سلام أملاخ ناخذكم يكون قدوسا نحمشت تكتاتالي يسمون زقتصل ሓጸርቲ ትምህርታት ብዛዕባ መጽሓፍ ቅዱስ ይዘልኩም ቀሪብ ኣለኹ ቀዳማይ መጽሓፍ ቅዱስን እግዚአብሔር አምላኽን አገዳሲነት ምግላጽ እግዚአብሔር ገዛ ርሱ ድማ ንደቀ ሰባት በኸመይ መገዲ ከም ዝገለጸ ክሪና ካልኣይ መጽሓፍ ቅዱስን ኢየሱስ ክርስቶስን ጎይታና ኢየሱስ ክርስቶስ አውራ መልእኽቲ ናይ መጽሓፍ ቅዱስና ከም ዝኾነ ክንመሃሪና ሳልሳይ መጽሓፍ ቅዱስን መንፈስ ቅዱስን አርባዕተ ደረጃታት ምግላጽ ናይ መንፈስ ቅዱስ በሐጽሩ ክንደስሲና ራብዓይ መጽሐፍ ቅዱስን ቤተ ክርስቲያን በቃሉ ከም ተሰረተት በቃሉ ከም ዝቆመት በተሐደ ወገን ድማ ቤተ ክርስቲያን ኣብ መጽሐፍ ቅዱስ ኣብ ምትርጓም ከምኡን ኣብ ምዝርጋህ ዝነበራ ዘለዋን ተራ ክንመሃሪና ሓሙሻይ ናይ መወዳእታ ትምህርትና መጽሐፍ ቅዱስን አማኒ ምስ መጽሐፍ ቅዱስ ዘለዎ ህብረት ከምኡን ኃላፊነት ክሪና እግዚአብሔር አምላኽ ይባርኩም ሰናይ መከታተል